ኢትዮጵያ ንዝሓለፈ 14 ዓመታት ከተሃንጾ ጽንሐት ግድብ ኣብ ዝመረቐተሉ ዕለት ሚኒስተር ጉዳያት ወጻኢ ግብጺ ኢትዮጵያ ንዝወሰደቶ በይናዊ ስጉምታ ኣመልኪቱ ናብ ባይቶ ጸጥታ ውድብ ሕብራት ሃገራት ጥርዓና ኣቕሪቡ እሙንጊ ኢትዮጵያ ግብጽን ሱዳንን ብዛዕባ ኣመላልኣ ማይን ምሕደራን ናይቲ ግድብ ንዝሓለፉ 14 ዓመታት ብተደጋጋሚ ዝርብ ክካየድ እንተጸንሐ ኣብ ሰማዕ ከይተበጽሐ ግን እቲ ግድብ ብወግዒ ተመሪቑ እዩ ድሕርቲ ካብ ዝተፈላለየ ሃገራት ኣፍሪቃ ዝመጹ መራሕትን ላዕለዎት ሰበስልጣን ዝተሳተፉ መምራቕ ናይቲ ግድብ ሚኒስተር ጉዳያት ወጻኢ ግብጺ በድር ዓብዱልዓጢ ተቃውሞ ሃገሩ ዝገልጽ ናብ ፕሬዝዳንት ባይቶ ጸጥታ ውድብ ሕብራት ሃገራት ደብዳቤ ይኹሎ ግብጽ ብዛዕባ ዓቢ ግድብ ሕዳሴ በተደጋጋሚ ናብ ውድብ ሕብራት ሃገራት ጥርዓን ከተቕርብ ጽንሐት ኮይና እቲ ግድብ 9 መስከረም 2025 ናብ ዝተመረቐሉ መዓልቲ ድማ ንተቃውሞ ዝገልጽ ተወሳኺ ደብዳቤ ናብ ውድብ ሕብራት ሃገራት ልኢኻላ እዚ ኣብ ኣፍሪቃ ዝዓበየ መመንጨዊ ሓይሊ ኤሌክትሪክ ዝኾነ ዓቢ ግድብ ሕዳሴ ኢትዮጵያ ንምዝዛሙ 14 ዓመታት ዝወሰደላ ኮይኑ ግብጽ ኣብ ዝሓለፉ ዓመታት ብዙሕ ግዜ ምስ ኢትዮጵያ ክትዘራረበሉ ጸኒሓያ እዚ ኣስታት 5 ቢልዮን ዶላር ዝወድእ ግድብ ቀረብ ማይና ከጉድል ዝብል ስግኣት ዘለዎን ሱዳንን ግብጽን ንኣገባብ ኣመላልኡን ምሕደርኡን ዝምልከት ኢትዮጵያ ቀንዲ ስምምዕ ክትፈርም ክደፍኣ ጸኒሐን እየን ሚኒስተር ወጻኢ ጉዳያት ግብጺ ናብ ባይቶ ጸጥታ ብጽሓፈ ደብዳቤ ኢትዮጵያ ህንጸት ዓቢ ግድብ ሕዳሴ ኣህጉራዊ ሕግን ተፋሰስ ናይል ዝምልከት ሕግታትን ዝጥሕስ ሓደ ወገናዊ ፕሮጀክት ኢሎ ግብጺ ኢትዮጵያ ንዝወሰደቶ በይናዊ ስጉምቲ ከም ዘይትቕበልን ንመነባብሮን ረብሓን ህዝብታት ናይ ክልቲአን ኣብ ታሕተዋይ ተፋሰስ ዝርከባ ሃገራት ዝጸልዩ ክትብሉን ክትገልጽ ጸኒሐያ ይኹን በር ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ስነ ስርዓት ምረቓ እቲ ግድብ ኣብ ዘስምዑ መደረ ኢትዮጵያ ኣብ ታሕተዋይ ተፋሰስ ንዝርከባ ሃገራት ንምጉዳእ ከም ዘይሃነጸቶን ምክፋልን ብሓባር ንምብላዕን ዕላማ ከም ዝገበረን ምዃኑ ኣስሚሩሎ እቲ ቀዳማይ ሚኒስተር ቀጺሉ ብድሕሪ ሕጂ ንዝህነጹ ዓበይቲ ዕማማት ግብጽን ሱዳንን ከተሓባበራ ብሓደ ክቆማን ጻውዒት ኣቕሪቡ እዩ ግብጺ ኣብ መዓልቲ ምምራቕ እቲ ግድብ ናብ ውድብ ሕብራት ሃገራት ኣብ ጽሓፈቶ ደብዳቤ ምስ ኢትዮጵያ ንዝግበር ምትሕብባር ኣብ ሃገራዊ ሕጊ ዝተመርኮሰ ክኸውንን ስክፍታታት ሃገራት ታሕተዋይ ተፋሰስ ኣብ ግምት ዘእተውን ክኸውን ኣለዎ ኢላላ ኣብ ዓለም ብንውሓቱ ኣብ ቀዳማይ ደረጃ ዝስራዕ ሩባ ኣባይ ልዕሊ 85 ሚእታዊት ማይ ካብ ኢትዮጵያ ይዝቕበል ዝበዝሐ ማይ ናይቲ ሩባ እትጥቀም ግብጺ እቲ ኣብ ኢትዮጵያ ዝተሃንጸ ግድብ ነቲ ክትጥቀመሉ ዝጸንሐት መጠን ማይ ከይትስእኖ ስክፍታታት እዩ ዘለዋ ኢትዮጵያ ግብጺ ነቲ ብ1959 ዝተፈረመ መግዛእታዊ ውዕል ብምጥቃስ ንዝበዝሐ ብጽሒት ማይ ክትግብቶ ከም እትደሊ ትገልጽ ግብጽ ግን እዚ ክቕየር ከም ዘይብሉ ወትሮ እትማጎት ኢትዮጵያ በተደጋጋሚ ኣብ ፍትሓውን ርትዓውን ኣጠቃቅማ ሩባ ኣባይ ስምዕ ክግበር ከም እትደሊ እዚ ድማ ብጽሒት ናይቲ ሩባ ዘረጋግጽን ህንጸት ንውሕስነት ማይ ግብጺ ኣብ ሓደጋ ዘይእቱን ምዃኑ ደጊማ ገሊጻያ እዚ ከምዚ ኢሉ እንከሎ ድማ ምስ ህንጸት ግድብ ሕዳሴ ብዝተሓዝ ቀዳማይ ሚኒስተር ኢትዮጵያ አብይ አሕመድ አልዒልዎ ዘሎ ጉዳይ እንድሕራሎ ኒውክሌራዊ ፕሮግራም ኢትዮጵያ ኮይኑ ብዛዕባ እዚ ድማ ዘርዘር ሓበሬታት ተዘርጊሕሎ ቀዳማይ ሚኒስተር ኢትዮጵያ አብይ አሕመድ ኢትዮጵያ ድሕሪ ሒደት ኣዋርሕ መስርሕ ህንጸት መመንጨዊ ጸዓት ዝኾነ መደበር ኒውክሌር ክጅምር ምዃና ገሊጽ እዩ ከም መግለጺ ቀዳማይ ሚኒስተር ኢትዮጵያ አብይ አሕመድ ከ እቲ ኢትዮጵያ ክትሃንጾ ትደሊ ዘላ መደበር ኒውክሌር ንሰላማዊ መዓላ ዝውዕል መመንጨዊ ሓይሊ ኤሌክትሪክ ክኸውን ምዃኑ ክገልጽ እንከሎ ህንጸት ናይቲ መደበር ኒውክሌር ከ ከም መቐጸልታ ናይቲ ኢትዮጵያ ድሕሪ ግድብ ሕዳሴ ክትሃንጾ ትደሊ ዘላ ዓበይቲ ፕሮጀክታት ምዃኑ ገሊጽ እዩ ቀዳማይ ሚኒስተር ኢትዮጵያ አብይ አሕመድ ነዚ ዝገለጸ መንግስቱ ኣብ ዝቕጽሉ 6 ዓመታት ንምትግባር ዝሓስቦም 30 ቢልዮን ዶላር ወጻኢታት ዝግበረሎም ዓበይቲ ፕሮጀክታት ከም ዘለዎ ኣብ ዝገለጸሉ እዋን እዩ አብይ አሕመድ ብዛዕባ እቲ ኢትዮጵያ ክጅምሩ ያይል ዘሎ ምህናጽ መመንጨዊ ሓይሊ ኤሌክትሪክ ዝኾነ መደበር ኒውክሌር ብዝምልከት ዝርዝር ሓበሬታ እኳ እንተዘይሃበ መመንጨዊ ሓይሊ ኤሌክትሪክ ዝኾነ መደበር ኒውክሌር ንምህናጽ ዘሎ ድሌት ናይ ኢትዮጵያ ግን ሓድሽ ኣይኮነን ቅድሚ ቀዳማይ ሚኒስተር ኢትዮጵያ አብይ አሕመድ ናብ ስልጣን መምጽኡ እቲ ሃገር ከምዚ ዓይነት መደበር ንምህናጽ ድሌት ከም ዘለዋ ተገልጽ ነይራያ ቅድሚ ቀዳማይ ሚኒስተር ኢትዮጵያ አብይ አሕመድ ናብ ስልጣን መምጽኡ ቅድሚ ሓደ ወርሒ ናብ ኢትዮጵያ ምብጻሕ ገይሩ ዝነበረ ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ምስ ናይ ሽዑ ሚኒስተር ወጻኢ ጉዳያት ኢትዮጵያ ወርቅነህ ገበየሁ ኣብ ዝተራኸበሉ እዋን ኣብ ኒውክሌራዊ ፕሮግራምን ካልኦት ጉዳያትን ስምምዕ ገይሩ ነይሩ እዩ
معكنا زينا إثيوبيا دما دحريا وصينو أب زنبرات صبصابات إثيوبيا مس روسيا بمتحبار أب كلتا معرفات زتخفله ناي نيكولر ممنጨው صعات مدبر كوم دما ممعبلي مدبر نمهناص مدب كم زلوا تحبير نيريو بمسرت إثيوبيا مس روسيا زغبرت سمعخا اتزهنص مدبر نيكولر ممنጨው حيل إلكتريك زلوا مدبر كوم دما أب صلات حرشان طعنان أب طقم زوعل نيكولراو بروجرام زلوا كخون كم زخونن بزعبه زخ مس روسيا سمع تغيرو مهلاون تحبره أبز حلفو 3 عامات دما بوغن إثيوبيا مينستر مخزون تكنولوجين بوغن روسيا دما لو كوربوريشن اتوميكاو صعات روسيا زخون الروزاتوم اب إثيوبيا بمرخب بزعباتك هن حساب زلو مدبر نيكولر كارتا كحنصصيام كيلم اب زخونت هاجر زكايد ناي نيكولر نطفتات زكاتاتل عالم لخاوي تكال اتوميكاو صعات دما ناي إثيوبيا نطفتات ككاتاتل دحر مصنح ابز زحلفه قرب اوانات انت وحده دايركتور اهغراو تكال اتوميكاو صعات كلتا غزييو ناي إثيوبيا مبصح بمغبر مسقداي مينستر إثيوبيا باكال زتراخبه أب سلماو معلا زوعل نيكولراو مدبر صعات جن انتايو نيكولراوي مدبر صعات لكع كم بغاز وي كسل سرح ناي صعات مدبرات كوينو كابኦም زفليون نجر اندحراو لكن بوحد عقن ناي يورانيوم زتعصصفه زي قارص حيل إلكتريك كتمنጨው تخيل بمخانكايو بجكا زون سلماو معلا زوعل نيكولراو مدبرات أب صلاتات حرشان طعنان بزح طقمتات كم زلوا يزغلاص يهون امبر بزحات هاجرات نسلماو معلا كنوعلينا بمبال دحر مجمر ناب نيكولراو اصواي يمعبلا بمخانن حنت هاجر نيكولراو مدبر كتهنص اب تحسبلو بعالم لخاو درجه لعل قصصر يزغبرلا نامريكان ايرانن زباسنون ازيو إيران نسلماو معلا يكوعللو اندابلت نتي ناي يورانيوم ممعبال ناب درجة أصوار كم زعبيو تيذكر بسنكخ مساء بزحلفة قرب أوان قج التلاعيلن يريو بمسرد زلو سنفلت أتاو حبريتها نيكولراوي مدبر صعات زي كم كالوت مدبرات صعات كونتات أير بزي قدس معلتي 24 ساعات حيلي كمنጭ زخل كوينو 1 كيلو يورانيوم زفطرو نيكولراو صعات دما كابتب كسل زفطر صعات ب10 شح عصف زعبيو بتوسخ نيكولراو مدبر صعات اندحر بتقنع منقد تسريحون كتتل تغيرلون تحت بكلا زسعب بمخانون كابتوم لمودات بكسل وي بغاز سرحو مدبرات صعات زبلص اي زغبرو بتوسخون نيكولراو مدبر صعات كابتوم بكسلن غازن سرحو مدبرات صعات زنوحه عدمون علوا بدرجة عالم كا أبزوان بوزحات كاب نيكولراو مدبرات صعات زفريا خوينن أب قدميت ببزحي كاب نيكولراو مدبرات صعات بمفراي تسرع هاجر كا حبرات منقستات أمريكا ميركا كاب تغلالا اتتقملو قرب صعاتا 10,000 ميتاويت كاب نيكولراو مدبرات ياترخبو فرنسان چاينانون أب قداموت سلسته كاب نيكولراو مدبرات صعات زرخبا هاجرات كوينن أب أفريقيا دما أب زوان دو أفريقيا ترايا نيكولراو مدبر صعات زلوا دحردو أفريقيا كالأيتيم نيكولراو مدبر صعات زلوا أفريقاويت هاجر نمخوان كا قبص درو أب جما أكلاي بحري مس روسيا بمتحبار نيكولراو مدبر صعات كتهنص تسرح زلا خوينا إثيوبيا دما إز مدبا اندحركو ونجيراتو سالسيتي نيكولراو مدبر صعات نمهناص تسرح زلا هاجر كتكونيا أبز قصلو 5 عامتات كا كم بعل غانا أوغندا كينيان موروكون زأمسلا أفريقاويان هاجراتون نيكولراوي مدبر صعات نمهناص مدب كم زلوان يغلاص نحجز تدالو الزيناتات ازينيرو بكالك سب نرغب سلام نعخم